ማራራታ ጎይታ ናአውሰድና ናብታ ሓዳስ ቤትና ናብታ ንናፍቓ ዘለዓለም ክንደብር ኣብቲ ቅዱስ ስፍራ እዘዩ ደሌትና እዘዩ ባህግና። ሰላም ኣምላኽ ንኣኸትኩም ይኹን ኩላትኩም በዚ ማራናታ ቲቪ ትከታተሉ ዘለኹም ቅዱሳን ሰላም ኣምላኽ ኣብሂወትኩም ይብዛሕ። ሓዊኹም ፕሮፌት እስራኤል ቢንያሜ ካብ ማእከል ኣዲስ ኣበባ ማለት እዩ። ሎሚ እምበኣር በዚ ማራናታ ቲቪ ብሓውና ሞጊ ዝተገብረለይ ፃውዒት ኣዝየ ዘመስግን ናይ ሎሚ ሕቶታት ተዳሊዩሎ። በዚ ሕቶታት መሰረት ድማ ናብ ህዝቢ ከቅርበ መልሲ ማለት እዩ። ኣምላኽ ይመስገን። እንታይ ዝብል ተቐዳማይ ሕቶ መጀመርታ ሙሉእ ስምካ እዩ ዝብል። ስመይ እስራኤል ቢንያሜ ዝበሃል። ኣምላኽ ይመስገን። ኣሕፅር ኣቢልካ ብዛዕባ ታሪክ ሂወትካ ኣዕለና ማዓሲኻ ንጎይታ ተቐቢልካ ንጎይታ ዝተቐበል ኩሉ ቅድሚ ሰለስተ ዓመት እዩ። ኣምላኽ ይመስገን። ንክርስቶስ የሱስ ማለት ከም ናይ ግሊ መድሓኔ ዝፈለጥ ኩሉ ግዜስ ቅድሚ ሰለስተ ዓመት ኣቢል እዩ ነይሩ። ቀደም ከመይ ዓይነት ሰብ ነርካ ማለት ቀደም ካብ ዝነበርክዎ ላይፍሲ ከምቲ እንታይ ዝብል ናይ እግዚኣብሔር ቃል መላ ዓለምስ በቲ እኩይ ተታሒዛ ኣላ ኢሉ የሱስ ክርስቶስ ጎይታ ዳግም ዘይተወለ ዘበለ ኩሉ በቲ እኩይ ትሕዝ ምዃኑ ቃል እግዚኣብሔር ኣብርሂልና ኣሎ። በቲ እኩይ እንተ ተሓዝካ ድማ ትገብሮ ነገር ብዙሕ ነገር ኣሎ። ኣብ ብዙሕ ናይ ስርቂ ቦታ ንዋፈር ነርና ብዙሕ ነገር ሕማቕ ነገር ብዙሕ ነገር ናይ ስርቂ ቦታታት ዝኽናዮ ዋላ ክትራናት ዝተፈላለየ ነገር ማለት እዩ። ድሓር ግን የሱስ ክርስቶስ ጎይታ እግዚኣብሔር ሂወትና ለዊጥዎ ማለት እዩ። ኣምላኽ ይመስገን። ቀደምን ሕጅን ዘሎ ሂወትካ ክተናፃፀሮ ከለኻ ከመይ ትገልፆ? የሱስ ክርስቶስ ጎይታ ቀደምን ሕጅን ዘሎ ሂወተይ ክሪኦ ከለኹ ከመይ ክገልፆ? ሓይሽ ከምቲ ቃል እግዚኣብሔር ዝብሎ ብርሃንን ፀልማትን ዝነበሮ ሂወት እዩ ማለት እዩ። የሱስ ክርስቶስ ጎይታ ንክርስቶስ ረኺበ ዘለኽዎ ሂወትን ንክርስቶስ ከይረኸብኩ ዝነብሮ ዝነበርኩ ሂወትን ኣዝዩ ሰማይን ምድርን ነገረይ ልክ ኣብዚ ግዜ እዚ ይሃልውካ ኣይሃልውካ ክርስቶስ ጥራይ ምህላዊ ምሳና ምንጪ ኩሉ ዕጋበት ስለ ዝኾነ ዕጋበት ኣሎ። ብዙሕ ነገር ኣሎ። ውሽጣዊ ዓረፍቲ፣ ኣእምራዊ ዓረፍቲ ብዙሕ ነገር ኣሎ። ኣብ ዓለም ከለና ድማ ደሰይም ረበሻ ፀልማት ኩሉ ነገር ንማንም ሰብ ኩሉ ሰብ ዝፈልጦ ነገር እዩ ማለት እዩ። ሕጂ ንጎይታ የሱስ ምስ ተቐበልካዮ እንታይ ረኺብካ? ንጎይታ የሱስ ምስ ተቐበልክዎ ካብ ዝረኸብክዎ ዘይልወጥን ብማንም ነገር ክርከብ ዘይክእል መጀመርታ ናይ ዘለኣለም ሂወት እዩ። ቃል እግዚኣብሔር ከምኡ ስለ ዝብል እንታይ ኢሉ ቃል እግዚኣብሔር ክዛረብ ከሎ ወንጌል ዮሃንስ 3:13 ክዛረብ ከሎ ኣምላኽ በቲ ሓደ ወዱ ዝኣመነ ዘበለ ኢሉ ናይ ዘለኣለም ሂወት ክረክብ እምበር ከይጥፋእስ ንወዱ በጃ ክሳብ ዝህብ ንዓለም ክሳብ ክንዲዚ ኣፍቀራ ኢሉ ንክርስቶስ የሱስ ምቕባለይ ካብ ዝረኸብክዎ ነገር እንተሎ መጀመርታ ዘለኣለማዊ ዕረፍቲ ንሱ ድማ ዝበለፀ ዝዓበይን ድማ ዘለኣለማዊ ሂወት ማለት እዩ። ብማንም ነገር ብውርር ብወርቂ በዚ ናይ ዓለም ነገር በዚ ሓላፍ ናይ ዓለም ነገር ክርከብ ዘይክእል ሂወት ኣብዚ ጥራይ ትተርፍ ዘይኮነ ንዘለኣለም እትቕፅል ሂወት ብክርስቶስ የሱስ ተቐቢለ ማለት እዩ። ከምኡ ስለ ዝብል ኣብ ወንጌል ዮሃንስ 11 ከባቢ ክዛረብ ከሎ ድማ ከምኡ ኢሉ ኣሎ የሱስ ክርስቶስ ጎይታ እዩ። ስለዚ ናብታ ናይ ሳልሴይቲ ሕቶ ከኣት ኣብ ዘመን ደቂ ሰባት ብዙሕ ድንግርግር ኢልዎም ኣሎ። ካብ ዘሎ ጉዳይ ዓይነት እያ ተሓቀኛ መንገዲ እታ ናብ ጥፍኣት እትወስድ መገዲ ምፍላይ ተሳኢንዎም ኣሎ እሞ ንስኻ ብኸመይ ምፈለኻ እዩ? የሱስ ክርስቶስ ጎይታ ኩሉ ግዜ ኣብ ማቴዎስ ገሊፅዎሎ ወንጌል ዮሃንስ ገሊፅዎሎ እታ ንጥፍኣት ትወስድ መንገዲ ኣዝያ ያገፋሕ ኣዝያ ያገፋሕ እታ ንብርሃን እትወስደካ ወይ ድማ ናብቲ ዘለኣለማዊ ዕረፍቲ ክትወስደካ ትኽእል ግን እታ ፀባብ መንገዲ እያ። ኩላትና ንፈልጦ ሓቂ ስለ ዝኾነ እቲ ድንግርግር ዝብሎም ብዙሓት ሰባት ስለምንታይ ይትልና ብትኽክልቲ ናይ እግዚኣብሔር ቃል ስለ ዘይፈለጥዎ ዝብል ርዲት ኣለኒ በርከታ ኢሉ ኣብዛ ሕቶ ሓቀኛ መንገዲ እታ ናብ ጥፋኣት ትወስድ መንገዲ ምፍላይ እቲ ሓቀኛ መንገዲ እታ ናይ ጥፋኣት መንገዲ ትወስድ መንገዲ ብክልተ ነገር ኢኻ ተላለየ እታ ናይ ጥፋኣት መንገዲ ኣብ ዓለም ከለካ ትገብሮ ክሳብ ኣብ ዓለም ዘለካ ምቾት እያ ትበካ የሱስ ክርስቶስ ጎይታ እንታይ እዩ ዘለኻይ ነገር እያ ትበካ ገንዘብ ትደሊ ብስርቅዲ ዝተፈላለየ ነገር ተምፀ ኢኻ የሱስ ክርስቶስ ጎይታ ግንከ ብገፊሕ መንገዲ ኢኻ ትኸይድ ዘለካ ግንከ መጨረሽኡ ጥፍኣት እዩ ማለት እዩ። እቲ ሓቀኛ መንገዲ ግን ንክርስቶስ የሱስ ከም ናይ ግሊ መድሓኒ ኢኻ እተቐቢልካ የሱስ ክርስቶስ ጎይታ እዩ። ኣሜን።
እቲ ንክርስቶስ ኢየሱስ ከም ናይ ግሊ መድሓኒካ ተቐቢልካ ነቲ ሰማይን ምድርን ብዘይ ዓንዱ ዝቐመ ክርስቶስ ተቐቢልካ ናብ ናይ ዘለኣለም ሂወት ምእታው እዩ። ኣብዚ ምድሪ ኢሉ ፀበባ ኣለኩም ኢሉ ቀዳማ ዮሃንስ 5 ክዛረብ ከሎ ፀበባ ኣለኩም፣ ምስ ፀበባኹም ግን መውፅእ ተገይረልኩም ኣሎ። ፀበባ ዝብሎ ዘሎ እታ ቀጣን መንገዲ እያ ወይ ድማ እታ ፀባብ መንገዲ ናብ ሂወት ትወስድ እያ። ነገር ግን መውፅእ ተገይረልኩም ኣሎ ዝብሎ ዘሎ ቃል ድማ ነይኒቴና ንክርስቶስ የሱስ ምቕባል ማለት እዩ። ስለዚ እታ ሓቀኛ መንገዲ ብቓል ኣምላኻዊ መሰረት ንድሕር ክንርአ ኮይና የሱስ ክርስቶስ ጎይታ እዩ። ንክርስቶስ የሱስ ከም ናይ ግሊ መድሓኒካ ጌርካ ምቕባል እያ እታ ትኽክለዊ መንገዲ ማለት እዩ። የሱስ ክርስቶስ ጎይታ እዩ። ራብዓይ ንቤተ ክርስቲያን ኣብዚ መወዳእታ ዘመን እንታይ መልእኽቲ ተሕልፈላ እዩ? እንታይ እዩ ንቤተ ክርስቲያን ኣብ መወዳእታ ካሕልፈላ ዝደሊ ነገር እተሎ ድማ ህላወ ቤተ ክርስቲያን ይህላወ ሃገር፣ ህላወ ቤተ ክርስቲያን ይህላወ ማንም ኣብ ዓለም ዘሎ ሰብ ማለት የሱስ ክርስቶስ ጎይታ እዩ። ቤተ ክርስቲያን ብሓይሊ ትሰርሕ ተላ ህዝቢ ብሓይሊ ክሰርሕ እዩ፣ ምድሪ ክትፍወስ፣ ነገራት ክቕየር ቀሊል እዩ። ስለዚ ዕሊ ኩሉ ንቤተ ክርስቲያን ክሕልፈሎም ዝደሊ ንቤተ ክርስቲያን ክሕልፍ ዝደሊ መጀመርታ መጀመርታ ኩሉ ኣብ ፍቅሪ ምግዛእን ክንከይድ ከም ዘለና ክሕልፍ ዝግብኦ ኩሉ ግዜ እንታይ ኢሉ ኣምላኽ ፍቅሪ ኢሉ ኣብ ቀዳማይ ጴጥሮስ ክዛረብ ከሎ 4:8 ኣምላኽ ፍቅሪ ኢሉ እቲ ዘፍቅር ድማ ንኣምላኽ ይፈልጦ ኢሉ መን እዩ ዝፈልጦ ኢሉ እቲ ዘፍቅር ኢሉ። ስለዚ ኣብ ምፍቓር እዩ ንኣምላኽ ክንፈልጦ ዝኽእል፣ ኣብ ምፍቓር እዩ ንእግዚኣብሔር ፅቡቅ ጌርና መንነቱ ክንርድኦ ንኽእል። ስለዚ ንቤተክርስትያን ክብሎ ዘሊ ኣብ መጨረሻ ነንሕንሕና ብምግዛእን ብምክባር ብሓደ ልቢ ብሓደ ሓሳብ ኮይና ምኸ ኣብ ግብረ ሃዋርያት ከም ኢልዎ ኣሎ ናይ እግዚኣብሔር ቃል ማለት እዩ። ኩላቶም ድማ ኢሉ ብሓደ ሓሳብ ብሓደ ልቢ ኮይኖም እንታይ ገብሩኖ ይኸዱ ነበሩ ኢሉ። ስለዚ እዚ ነገር እዚ ድማ ኣብ ሂወትና ክኸውን ይግብኦ እዩ። እንዳተጋዛዛእና ብሓደ ሓሳብ ብሓደ ልቢ ኮይና ነታ መንግስቲ ኣምላኽ ከነዝፍሓ በዚ ኣጋጣሚ የተሓሳስም። ኣምላኽ ይመስገን። ኣብ መወዳእታ ንጎይታ ዘይተቐበሉ ሰባት እንታይ መልእኽቲ ተሕልፈሎም? እንታይ ኣምላኽ ይመስገን። ንክርስቶስ የሱስ ዘይተቐበሉ ሰባት ክሕልፈሎም ዝደሊ ነገር እንተሎ ኣምላኽ ዝተመስገነ ይኹን። ተቐዳማይ ክብሎም ዘሊ ዕረፍቲ ኣብ መስተ ኣይርከብኒ፣ ዕረፍቲ ኣብ ሽጋር ኣይርከብኒ፣ ዕረፍቲ ኣብ ዝተፈላለየ ነገር ናይ ዓለም ነገር ክርከብ ኣይክእልኒ። ዕረፍቲ ዝርከብ ሲ ኣብ ክርስቶስ እዩ። ኣብ እንታይ ዝበሎ ኣብ ማቴዎስ 11:28 ከባቢ ክዛረብ ከሉ እንታይ ኢሉ ኣቱም ፀሩ ዝኸበደኩም ኢሉ ናባይ ንዑ ኣነ እንታይ ገብረኩም ኢሉ ከዕርፈኩም ኢሉ የሱስ ጎይታ እዩ። ስለዚ ዕረፍቲ ብመን እዩ ዝርከብ? ብክርስቶስ እዩ። ፀር ክመፅእ ይኽእል እዩ፣ መከራ ኣብ ስደት ኮንካ ብዙሕ ሽግር ክመፅእ ይኽእል እዩ። ነገር ግን እቲ ፈውሲ ክርከብ ዝኽእል ዕረፍቲ ክርከብ ዝኽእል ብክርስቶስ የሱስ እዩ። ንምንታይ ኢሉ ቃል እግዚኣብሔር ከምዚ ኢሉ ኣሎ ኣብ 14 ክዛረብ ከሎ ከባቢ 6 ዘሎ ድማ እንታይ ኢሉ መንገድን ሓቅን ሂወትን ኣነ ኢሉ ብዘይ በኣይ ኮ ናብ ኣቦ ክመፅእ ዝኽእል የልቦን ኢሉ የሱስ ክርስቶስ ጎይታ እዩ። ስለዚ መንገድን ሓቅን ሂወትን ክርስቶስ እዩ የሱስ ጎይታ። መንገድን ሓቅን ሂወትን ብዘይ ክርስቶስ ድማ ናብ ኣቦ ወይ ድማ ናፍታ ሰማያዊት ቤት ክኣቱ ዝኽእል የለን። እምበርከ ስልጣን ዘበለ ኩሉ ንክርስቶስ ታይ ኣርኣሶ እዩ ዝብለና የሱስ ክርስቶስ ጎይታ እዩ። ስለዚ ኣብ መወዳእታ ክብሎም ዝደሊ ንክርስቶስ የሱስ ከም ናይ ግሊ መድሓኒኹም ተቐበሉ። ኣምላኽ ዓለም የሱስ ክርስቶስ ዝተላእኾ ዓለም ብኡ ክድሕ ንበር ክፈርዳ ኣይለኣኸውን እዩ ዝብል ናይ እግዚኣብሔር ቃል። ስለዚ ካብዚ ናይ ዘለኣለም ጥፋኣትን ወይ ናይ ዘለኣለም ፍርዲ ምእንቲ ክተምልጡ ንክርስቶስ የሱስ ከም ናይ ገሊ መድሓኒኹም ብምቕባል ካብዚ ዘሎ ናይ ጥፋኣትን ናይ ርክሰትን ዘመን ክተምልጡ በዚ ኣጋጣሚ እዚ ዕድመ እዚ የቕርበልኩም ከምኡ ስለ ዝብል ናይ እግዚኣብሔር ቃል ማለት እዩ። እንታይ ኢሉ ናይ መጨረሻ ሓንቲ ቃል ክብለኩም ዝደሊ ዋላ ኣብ ከምኡ ኣብ ወንጌል ዮሃንስ 14 እያ ዘላ ቀዳማይ ኣይ ቲንክ ፍቕዲ ሓደ ዘላ ማለት እዩ። እንታይ ኢሉ ልብኹም ኣይሸበር ኢሉ ብኣምላኽ እሙኑ ብኣይ እውን እመኑ ኢሉ የሱስ ክርስቶስ ጎይታ እዩ። ስለዚ ብክርስቶስ የሱስ ምእማን ብክርስቶስ ንክርስቶስ የሱስ ምስዓምን እዩ ዘይሸብር። ብክርስቶስ የሱስ ኣብዚ ኣመንካል ክሽበር ክትፈርህ ብግዲ እዩ። ስለዚ መንገድን ሓቅን ሂወትን ክርስቶስ እዩ። ነዚ ሂወት እዚ ክትጥዕምዎ የሱስ ክርስቶስ ጎይታ ነዚ ሂወት ክትርእይዎ ርኢኹም ድማ ነዚ ነገር እዚ ክትስዕብዎ በዚ ኣጋጣሚ የተሓሳስብ። ጎይታ ይባረኽኩም። ተባረኹ። ማራናታ ጎይታ ንዓውሰደና ናብታ ሓዳስ ቤትና ናብታ ንናፍቓ ዘለኣለም ክንነብር ኣብቲ ቅዱስ ስፍራ እዝዩ ደሌትና እዝዩ ባህገና